سلامات زخبركم تخاتلتنا كمي كنيكم مباركس لومي نعخم يتقني زبلكو اقداس حبريتا حيزلكم متلخو بصمونا كتكتاتل دما بخبري يقدم نايلوم رستنا تعنا وسعبينات مكلاخلي ጥንስን መፍትሒኡን ኣብ ታሕቲ ዝብል ኣርእስቲ ኮይኑ በቅልል ዝበለ መንገዲ ክገልጽ ክፍትኒ መጀመርታ እምበር ጥዕናዊ ሳዕቤናት ናይ ነፍስ ወከፍ መከላኸሊ ጥንሲ ክንርኢና ብምቕጻል ከመይ ጌርና ነቲ ጥዕናዊ ፀገም ከምፅኦ ዝኽእል መፍትሒኡ ክንርኢና ኦኬ ክሳብ ሕጂ ብቁጽሮም ብዙሓት ዓይነት ዝኾኑ መከላኸሊ ጥንሲ ከም ዘለዉ ዝፍለጥ ኮይኑ ንሎሚ ግን ገለ ካብኣቶም ክንርኢና ማለት እዩ እቲ ቀዳማይ ፒልስ ወይ ድማ ከኒና ክኸውን ከሎ በኣፍና ምስ ማይ ሓዊስና መዓልታዊ እንወስዶ እዩ እዚ ዓይነት ኣገባብ መዓልታዊ ስለ ዝውሰድ ብዝኾነ ምክንያት ምስ እንርስዖ ወይ ድማ ብዝኾነ ኣጋጣሚ ምስ ዘይንወስዶ ውፅኢታዊ ኣይከውንን ስለዚ እቶም ቀንዲ ሳዕቤናት ናይዚ ዓይነት መከላኸሊ ጥንሲ እንታዮም ዝብል ሕቶ እምበር ከም ቀዳማይ ቀጻሊ ቃንዛ ናይ ጥንሲ ክፈጥረልና ይኽእል ከምኡውን ዘይተደለየ ምውሳኽ ክብደት ከም ሳልሳይ ክትወስዶ ፅኒሕካ ምስ ተቋረፆ ድማ ምዝንባል ናይ ወርሓዊ ፅግያት ከስዕብ ይኽእል ማለት እዩ ከምኡውን ተመራመርቲ ስነ ጥዕና ኣብ ዝቀረባ ግዜ ከም ዝሕብርዎ እዚ ዓይነት መድሃኒት መከላኸሊ ጥንሲ ናይ ጡብ ካንሰር እውን ከስዕበና ከም ዝኽእል እዮም ዝገልጹ እቲ ከም ካልኣይ ዓይነት መከላኸሊ ጥንሲ ሒዘ መፅአ ዘለኹ ሆርሞናል ኢምፕላንት ዝበሃል ኮይኑ ሓደ ኢንትሮኬነስትራል ዝተባሃለ ሆርሞንስ ብምምጫው ነቲ ናይ ጥንሲ ደው ናይ ምባል ተኽእሎታት ይፈጥረልና ማለት እዩ እዚ ድማ ኣብ ትሕቲ ቆርበትና ኣብ ላዕለዋይ ክፋል ናይ ምናትና ማለት ናይ ኣርም ብኦፕሬሽን ዝኣቱ ኮይኑ ካብ 3 ክሳብ 4 ዓመት ድማ ክጸንሕ ይኽእል ማለት እዩ ራይ ማርከስ እዚ ዓይነት መከላኸሊ ጥንሲ ኣብ ኣካላትና ክፈጥሮም ዝኽእል ጉድኣት ምስ ንዕዘብ እቲ ቀዳማይ irregular bleeding ዝበሃል ማለት እዩ እዚ ማለት ከዓ ዘይስሩዕ ምፍሳስ ደም ማለት እዩ ማለት ቀጻሊ ኣብቲ ናይ ወርሓዊ ፅግያት ኣብ ዝመጻሉ ግዜ ማለት እዩ ካብ ዓቕሚ ንላዕሊ ደም ናይ ምፍሳስ ተኽእሎታት ይህሉ ማለት እዩ ስለዚ ናብ ዝተፈላለዩ ዓይነት ሕማማት ከም በዓል ኣኒምያ ዝበሃሉ ዋሕዲ ናይ ደም ድማ ከስዕበና ይኽእል ማለት እዩ እቲ ካልኣይ እዚ ኦፕሬሽን ኣብ ነእትወሉ ግዜ ማለት እዩ ክፍጠር ዝኽእል ናይ ኣካላት ረኽሲ ብጣዕሚ ከቢድ ረኽስታት ከስዕበና ይኽእል ማለት እዩ ሳልሳይ ምንቅስቓስ ወይ ድማ ሚግሬሽን ዝበሃል ኮይኑ ድሕሪ ነዊሕ ግዜ ካብ ተኣትዎ ዘሎ ቦታ ናይ ቁሩብ ምንቅስቓስ ይፈጥር ማለት እዩ ስለዚ ኣብ ተወፅኣሉ ግዜ ድማ ብዙሕ ሽግራት ክፈጥረልና ይኽእል ምክንያቱ ኦፕሬሽን ኣብ ዝንገብረሉ ግዜ ናቱ ፍሉይ ቦታ እዩ ዝግበሮ ማለት እዩ ስለዚ ካብቲ ቦታ እቲ ናይ ንእሽተይ ሴንቲሜትር ትኾን ምስ ምንቅስቓሳት ዝፍጠር ምስ ዝተፈላለዩ ናይ ጭዋዳታት ናይ ምናት ናትና ዘሎ ክፈጥር ስለ ዝኽእል ኣብ ነውፃሉ ግዜ ማለት እዩ ብጣዕሚ ኣቐንዛውን ወይ ድማ ብዙሕ ሽግራት ከምፃልና ይኽእል ማለት እዩ ከም ራብዓይ ዝተፈላለየ ዘይተደለየ ምውሳኽ ክብደት ክፈጥር ይኽእል እዩ ከምኡውን ዘይስሩዕ ወርሓዊ ፅግያት እውን ክፈጥረና ይኽእል እዩ ማለት እዩ ከም ሳልሳይ ሒዘ መፅአ ዘለኹ ሆርሞናል ኢንጀክሽን ዝበሃል ኮይኑ ፕሮጀስትሮን ዝበሃል ሆርሞን ብመልክዕ ምውጋእቲ ማለት እዩ ኣብ ላዕለዋይ ምናት ናይ ላዕለዋይ ኢድና ዝውጋእ ኮይኑ ማለት እዩ ክሳብ ን3 ወርሒ ዝኸውን ነቲ ናይ ስርዓተ ምፍራይ ናይ ኣካላትና ማለት እዩ ደው ከብሎ ይኽእል ማለት እዩ ስለዚ ብከምዚ ዓይነት ኣገባብ ድማ ካብ ዘይተደለየ ጥንሲ ክከላኸለልና ይኽእል ማለት እዩ እንተኾነ እዚ እውን ከምቶም ገጾም ዝፀናሕኩ ናቱ ሳዕቤን ኣለዎ ማለት እዩ ተቀዳማይ ቀጻሊ ናይ ቃንዛ ናይ ርእሲ ማለት ካብቲ ቀዳማይ
كنينا قلت تصنعه بورتع زبالة كفترنا يخل مالتيو كم كلا أي كاب عقلنا لعلي كبدت ناي موسخ ومكفتر يخليو سالساي بزحي ناي موسع ناي كاب أكلات زوت ناي دم مالتيو عبزي ورحاول تجيات مالتيو وحد سلزخون عب أكلاتنا ناي كابن كان بزتفعلالي كعنزاتات أب كبابي كبنا كفترنا يخل مالتيو بالمقتل كم رابعي مكالخلي تنسي حزية متزلخو intra uterine device زبهال كوينو زدما لك كم فيدال بز مثل قرص زلو بلاستيك كوين مالتي او وشت محاتن زاتو يو مالت باوبريشن زاتو زخا نزفري انقعو كابتي سكيات ناي انقعو مالتيو نابتي شامبوكو محاتن خيمصو ابزي كبابز مالتيو يعصو مالتيو سلازي زخونه مرخاب مسناي زرود تبعتاي كفتر هيكل مالتي بخمزه عينت اجباب دما نتي زيت دلتنسيك نكالاخول نخل مالتي كاب سلستك صار شعات عمد دما ابوشتي اكلاتنا كصنح يخل مالتي تقند ነገር ግን እንታይ ዓይነት ሳዕቤናት ከምጽ ይኽእል ማለት እዩ አገዳሲ ዝኾነ ነገር قدامي بوبريشن عم بساعته لجزء لعول ناي رخصي شجرات كجاتم يخيل مالتيو كم كلاي رخص ناي مهاتنون لعول تخلتات تعرف زي ونياتو نوح جزء أو كناس لازخل لعول ناي مهاتن رخصتات كفتر ناي يخيل مالتيو كم سال سايد ما ناي أمره تقطي ون حدا كابتم عبيتي السعبينات نايزة عينت مكالخليو بمقتل أب تحتوي كبابنا يكبدنا ويدم أب عند حقنا كتالك عن زي سمعنا مالتين بمقتلون بزح ملوات عقلنا شكور أب نفسنا يفتر مالتين سلزي عقلنا شكور أب نفسنا مز كاير دما مستفعلالي عينتات ماماتون كتلك خير مالتين قال إيتيما مالت محبات ويون مملأ فساسي كبابي إدنان كرنان يرى مالتيو زي بزح بزح حد كان سيو زر كوين مالتيو أبتعت ويك فناي يقارن ببزحي كحبتن كفساسي زملاء زمسل تايد بهالي فتر مالتيو إذا قبل كله جن زم كلهم عينتات تقسم صنحو نناتم بالجاتات يبلون مالتي يكون انتي دا زمصو ابنايت عناوي صغن لعل سلازخونه مالتي باركس كم زكاب كونه بخمي دامو وحس زخونه منغدي نزي زيت دلتنسي كنقاصصو نخل تا قداميتي كم مفتحي نايزي صعبين زي كتكون تخل مالتي تا natural birth control ويدما بحرياو مكلخل وليد كوينو زي اجباب زي بزي زخونه مدهانيت ويدما اب اكلاتنا زاتو ነገር ካብ ዘይተደለጥንሲ ከላኸልና ይኽእል አገባብ ማለት እዩ ሓደ ካብ አቶም ድማ እዚ ካላንደር ሜተድ ዝተባሃለ ማለት እዩ ካላንደር ሜተድ ማለት ዓውደ ዋርሕ አገባብ ክንብሎ ንኽእልና እዚ ዓይነት አገባብ ኣብ ንውሓት ወርሓዊ ጽግያት ናይ ታጓል ንሰይቲ ዝምርኮስ ኮይኑ እቲ ጥንሲ ከጋጥመሉ ዝኽእል ልዑል ተኽእሎታት ድማ ይሕብረና ከመይ ጌርና ኢና እዚ ዓይነት አገባብ ንጥቀመሉ ንዝብል ሕቶ ድማ ብቐሊል ዝበለ ክገልጽ ክፍትነ